ስምብራት ቀዳማይ ክፋል ሓቀኛ ትርኻ ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ እዋኑ ጨውቀትሪ ዝነበረ እውይ ሶፊያ ዝብል ወጫጭ ድምፂ ጓል ረቢ ንኹሉ ነቲ ኣብ ትሕቲ ጽላል ገረብ ደቂሱ ዝነበረ ተጋዳላይ ዘሰንቢዱ ዝነበረ ብኽሳዳ ዓትዒታ ክትስዕማ ምስ ፀናሓቶም ካብ ሕቑፋኣ ከናግፍዋ ከለዉ ካብ ኣፍ ዝብኢ ስጋ ንምንጣል እዩ ኮይንዎም ሃልዋቶም ካብ ዘይተፈልጡ ኣባላት እታ ኣሃዱ ኮይና ኣብ መዝገብ ካብ እትሰፍር ድሮ 10 መዓልታ ኣቁፂራ ስለ ዝነበረት ሃንደበት ደበኽ ምባላ ኣገሪምዎም እዩ 23 ለካቲት 1984 ምሸት ክሳብ ከባቢ ወደጋን ከም ዝበፅሐት ዝግለጽ ዘረባ ደቂ ቦጦሌንኣ እንተዘይነብር መስዋእቲ ክትሓልፍ ተወሲኑ ነበረ። ሶፊያ ካብቲ ወሪድዋ ዝቐነየ ጽንኩር ኩነታት ንላዕሊ ደሃይ ብጾታ ኣሻቒልዋ ስለ ዝነበረ ዋላ ነቶም መጀመርታ ኣብ ፈሊሒት ዝረኸብዋ ተጋደልቲ ክትዕርፍ ዝገበሩላ ምሕፅንታ ነፂጋ ምስ ኣሃድኣ ክሳብ ትፅንበር ብህይወት ዝፀንሓ ሰብ ዘሎ ኮይኑ ኣይተሰማዓን። ኣፋ ከፊታ ክትዛረብ ዓቕሚ እኳ እንተዘይነበራ ብርካ ከይሰበረት ንኣባላት ጋንታኣ ዓይና ልኢኻ ክትጥምቶም ከላ ዘሎን ዝተሰውአን ምፍላጥ ስለ ዝነበረ ካብ ኣፎም መርድእ ኣይተጸበየትን። ሰብ ውሒዱ ህይወት ጋንታኣ መቐረት ስኢኑ እቶም ውሕዳት ብኣካል ጸንሕዋ እውን እንተኾኑ ኣደ ዝሰኣኑ ዘኽታማት ቆልዑ መሲሎም ስለ ዝተረድኡዋ ብውሽጣ ኣዝያ ደንገጸትሎም። ኣብ ሓሳብ ተዋሒጦም ስቕታ ምስ በዝሐ ኣዛዚ ጋንታ ማቴዎስ ነቲ ሃዋህው ክቕይር ግዲ ደልዩ ጓል ረቢ በላ ማይ ተሓፀባ እሞ ቅያር ክዳን እንተረኸብኩ ከናድየልክን ኢሉ ብድድ ምስ በለ ከምዛ ዝተማኸሩ ኩሎም ድድሕሪኡ ሰዓቡ። ጓል ረብን ሶፊያን ንብሕተን ምስ ተረፋ ስምዖን ከኣ መፅዩ ነይሩ። ይዋኣዩ በይነይ ምስ ፀናሕኽዎ ነቢዑ ኢላ ዘረባ ከይወደአት እንታይ ደልዩ ዝመፅእ ብምባል ተገርጫ መለሰትላ። ጓል ረቢ ኣርኪብኪ ትብላ ዘላ ኮይኑ ስለ ዝተሰማዓ ከቢድ ብረት ኣብ ጥቓና እዮም ዘለዉ ድሃይኪ ክፈልጥ እዩ መፅዩ ብምባል ነታ ዘረባ እናፈርሐት ሰሓበታ። ሶፊያ ምስ ስምዖን ትጫኖ ምዃና ብግምት ዘይኮነስ ንዝምድና ብቐጻሊ ይሓታ ከም ዝነበረ ዓኢላታ ብምንባራ ነቲ ጉዳይ ምልዓላ ዘይኮነስ ግዜ ከም ዘይረኸበት ወይ ከም ዘይመረፀት ግዲ ተረዲእዋ ቁርጥም ኣቢላታ ስቕ ምባል መረፀት። ዝጠፍአ ምስ ጠፍአ እምበኣር ኣርኪብኩም ምስ በለት ግን ገና በቲ ዘጋጠመ ፍሽለት ትሕንሕን ከም ዝነበረት ተረዲኣ ከምኡ ኣይትበሊ ሶፊ ኩናት እኮ መዓልቲ እዩ ድሓር ከኣ ኣኼባ ክካየድ ይበሃል ስለ ዘሎ እቲ ሓቂ ሽዑ ክበርህ እዩ ኢላ ዘረባ ምእንቲ ከይትቕፅል ጀረካን ኣልዒላ ተበገሰት። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ስምብራት ቀዳማይ ክፋል ኣብዚ ትውድእ ነዚ እውን ትመስል።
ኣብ ዝመጽእ ሰሙን ወይ ኣብ ዝመጽእ ረቡዕ ካልኣይ ክፋል ሒዘልኩም ክሳብ ዝመጽእ ከምቲ ልሙድ ሕቶ ርእይቶ ሳብስክራይብ ሸር ካባኹም ክጽበአ ንሎሚ ኣብዚ ክሓድገኩም ሰናይ ሰሰናዩ